طعني هبلنا زخبركم تخطاتلتي مدب إهين مهين سومنا ومدبنا حز جمير الله نلومي أب سلسة قدايات مساهم صانحيت كجبريو وتقدمي قداينا مجمر هنسات معرفون فرتي بشوفتون ملك تقدم ميسر أبي أحمد النزم الكتيب بمغزالك هجراوي الزتا بفلايك أكون مش أنت تعيشونا بسرعة الحرم إتاو إثيوبيا زحزت عمام نقعوت انتاي كجبر له من انت يعني تحلفنا له كيادو انتاي يمثل وصيته انتاي كون زخل زبل كنا علينا بموداتا كنا بعلاتيو زحلفه بعلدته له بعلتم كتاب قدمينا له خلوت بعلاتون علو هايمانوتاويانن ياتاويانن وي ባህላውያንን بعلات نحدحداوي محبراوي متسسار حبرتسب زلو فايده امريكيتنا مساهم صانحيت كنغبرينا نتوم زتقسكم غدايات عليلنا مساهم صانحيت نغبر مسارحتي ጌታቸው አለሙን انا بريهو برهانانينا نزقصلو دقاي امسانا صانحيتكم غيركم مكتالكم كتكتاتلنا حزون دقيمه يزعدم سناي صانحيت ጌታቸው እንኳን አድሐን መጻኻ ቋድ ሓንጽና ኻበሪያ ጽቡቕ ሞ ጌታቸው ኣብ ዝቕንያት እዚ ዓለም ለኸ ማዕርፎን ፍርቲ ቢቾፍቱ ካብቶም ናይ ብስራት ጉባ ተባሂሎም ጽቡቕ ዓበይቲ ወይ ካ ሜጋ ፕሮጀክት ኢልና ንጽቡዖም መሰረተ ልምዓት ሓደ እዩ እዚ መሰረተ ልምዓት እዚ ብቀዳይ ሚኒስትር አብይ አሕመድ ብወግዒ ህንጸቱ ተኸፊቱሎ ልዕሊ 10 ቢልዮን ዶላር ዝውድ ዓቢ ፕሮጀክት እዩ እዚ ፕሮጀክት እዚ ሃገራዊ ፕሮጀክት ጥራሕ ከይኮነስ አህጉራዊ መልክዕን ምስልን ዘለዎ ሓበን አፍሪካውያን ኢልና ንጽውዕ ንኽእል ዓቢ ፕሮጀክት እዩ ኣብ ዓውደ አቪዬሽን ውን ሓደ ታሪኻዊ ስግግር ሒዙ ዝመጽእ እዩ ልዕሊ 110 ሚልዮን ወይ ከዓ ልዕሊ 100 ሚልዮን ኢልና ንጽውዕ ንኽእል ተጓዓዛይ ወይ ከዓ ተሳፋራይ ከገልግል ትጽቢት ይገበረሉ እዚ ፕሮጀክት እዚ ክጅመር ከለኻ ቀዳማይ ሚኒስትር አብይ አሕመድ ኣብቲ ቦታ ተረኺቦም ዓበይቲ መልእኽቲ ዓበይቲ ነጥብታት ዳህሲሶም ነይሮም ምናልባት በዚ እስከ ንጀምር ጌታቸው ጽቡቕ ሕራይሞ ከም ኣብ ምእተዊኻ ከም ዝገለጽካዮ ብዝሓለፈ ጳጉሜን 2017 ዓ.ም ዓብይ ግድብ ሕዳሴ ኢትዮጵያ ክምራቕ ከሎ ቀዳማይ ሚኒስትር አብይ አሕመድ ዓበይቲ ፕሮጀክታት ንዝቕጽሉ 10 ዓመታት ክስርሑ እዮም ኢሎም ካብ ዘቐምጥዎም ሓደ እዩ እዚ ኣብ ከተማ ቢሾፍቱ ዝህነጽ ዘሎ መገዲ ኣየር ኢትዮጵያ ዝህንጸሉ ዘሎ ዓብይ ዓለም ለኻዊ መዕርፎ ነፈርቲ እዚ መዕርፎ ነፈርቲ እዚ 10 ቢልዮን ዶላር ዝውድ ከምቲ ዝገለጽካዮ 10 ቢልዮን ዶላር ኣዝዩ ብዙሕ ገንዘብ ክበሃል ዝከኣል እዩ ኣብቲ ብፍላይ ድማ ብወግዒ ከንዕኡ መሰረት እምነ ኩርና ዓምቢሮም ዝተፈላለዩ ሓሳባት ሂቦም ኣለዉ ማለት ነቲ ንምንታይ ኣድለየ ገለ ዝብል መገዲ ኣየር ኢትዮጵያ ከም ዝፍለጥ ዓብይ ትካል እዩ 80 ዓመት ዘቑፀረ ወዲ 80 ዓመት ትካል እዩ ኣብ ኢትዮጵያ ካብ ዘለዉ ዓበይቲ ትካላት ኣብ ቅድሚት ክስራዕ ዝኽእል እዩ ምስሊ ኢትዮጵያ ኣብ ካልኦት ሃገራት መርኣያ ኣብ ምዃኑ እውን ዝለዓለ ትካል እዩ ብፍላይ ንሃገራት ኣፍሪቃስ ዘተኣሳስር ክትብሎ ትኽእል ዓይነት ትካል እዩ ውድብ ሓድነት ኣፍሪካ ክምስረት ከለውን መራሕቲ ዝተፈላለዩ ሃገራት እናዞረ ናብ አዲስ አበባ ዞምጾም ዝነበረ መገዲ ኣየር ኢትዮጵያ እዩ ኣውን ዓብይ ኣስተዋጽኦ ኣለዎ ውድብ ሓድነት ኣፍሪካ ከም ዝፍለጥ ኢትዮጵያ ብመሪሕነት ኢትዮጵያ ቀዳማዊ ሃይለ ስላሴን ኣብቲ እዋን ዝነበሩ ሚኒስትራትን ናሃቶም ባተሓባባርነት እዩ ኣብ ኢትዮጵያ ክኽፈት ድማ በኢትዮጵያ መሬት ክህሎ እዚ ሕዚ ሕብረት አፍሪካ ወይ ድማ ኤዩ ዝበሃል ኣብቲ ሽዑ እዋን ውድብ ሓድነት አፍሪካ ወይ ድማ ኦኤዩ ዝበሃል ንዕኡ ኣተኣኻኺብካ ውድብ ሓድነት አፍሪካ ንኽምስረት እውን ዓብይ ኣስተዋጽኦ ዝነበረ ትካል እዩ ማለት እዩ ስለዚ መገዲ ኣየር ኢትዮጵያ ኣብ ኢትዮጵያስ ትዛዕበየ ወይ ድማ ኣብ ቅድሚት ዝስራዕ ትካል እዩ ክንብል ከለና ካብ ምስሊ ሰንደቅ ዕላማ ናይ ኢትዮጵያ ተሸኪሙ ካብ ምኻድ ጀሚሩ ምዃኑ እና ቀዳማይ ሚኒስትር አብይ አሕመድ ኣብ ቢሾፍቱ ተረኺቦም ዝተፈላለዩ ሓሳባት እዮም ኣካፊሎም ብፍላይ መገዲ ኣየር ኢትዮጵያ ማለት ዕውት ክኸውን ዝገበሮ ባዕሉ ዝኸኣለ ኮርፖሬት ኮይኑ ርእሱ ኽኢሉ ካብ ፖለቲካዊ ጣልቃ ኣታውነት ነፃ ኮይኑ ኮርፖሬት ኮይኑ ርእሱ ዝኸኣለ ኮርፖሬት ኮይኑ ሰራሕተኛታቱን ኣመራርሓታቱን ብዝገበሩ ይወስድዎ ብዝነበሩ ተወግሶ ይሰርሕዎ ብዝነበሩ ስራሕቲ ብምዃኑ እዩ ከምዚ ውፅኢታው ክኸውን ክኢሉ እዮም ኢሎም ብፍላይ ንኣመራርሓን ሰራሕተኛታትን መገዲ ኣየር ኢትዮጵያ ኣስታት 26,000 ብኮንትራትን ብቋዋምን ከም ዘለውና ኣብ ውሽጢ እዚኦም ልክዕ ከም ሰራዊት ኢትዮጵያ ክቁፀሩ ዝኽእሉ እዮም ኢሎም ምክንያቱም ሰራዊት ኢትዮጵያ ናይ ኢትዮጵያ ሰንደቅ ዕላማ ተሸኪሙ ዝጓዓዝ ምስሊ ሃገር ዝሃንጽ ናይ ሃገሩ ሉዓላውነት ዘኽብር
نهاجرو دوز بالكساب هيوت مسواتነት تخفل እዩ እዚ ተዝላዓለ ንዓድኻ ተخفل ዋጋ ኮይኑ መገዲ ኣየር ኢትዮጵያ ብተመሳሳሊ ምስለ ሃገሩ ተሸኪሙ ኣመላ ዓለም እናዞረ ንሃገሩ ቁጠባዊ እቶት ዘእቱ ከምኡውን ናይ ሃገሩ ምስሊ ናይ ሃገሩ ሰንደቕ ዕላማ ተሸኪሙ ኣብ ዝተፈላለዩ ሃገራት ከይዱ ዘፋለጥ ካፍቶም ዓበይቲ ዝበሃሉ ናይ ኣብ ዓለም ለኸ ካብ ዘለዎ ዓበይቲ ዝበሃሉ አቪዬሽናትስ ተሓደዩ እቲ ናይ መገዲ ኣየር ኢትዮጵያ ማለት ኢና ከምኡ ምዃኑ እዮም ኣመስኪኖም ሰንደቕ ዕላማ ኢትዮጵያ ተሸኪምካ ምኻድ ማለት ቀሊል ከም ዘይኮነ ማለት እዩ 26000 ሰራሕተኛታት ብቋምን ብኮንትራትን እዮም እዩ ሒዙ ዝትካል እዚ ዝኸይድ ዘሎ ኣብ ቢሾፍቱ ዘድልየሉ ምክንያት ሓደ ኣዲስ አበባ ማእኸል ከተማ ቅድሚ 80 ዓመት ክጅመር ከሎ ኣዲስ አበባ እውን ምስቲ ናይ ዕቤት ከተማ ከም ዝሕጅ ዘላቱ ኣይነበረትን ኣብ ማእኸል ከተማ እውን ኣይነበረን ሽዑ ወሰን ተባሂሉ ይዝግመት ነይሩ ሶ ሕዚ ግን ሓደ እቲ 80 ዓመት ዘገልገለ ምስቲ ምዃኑ برجس لعل 500 مليون دولار وصاي تغيرلو تحديثو يحزي مسفحفح تغيرلو انت هنا قلنا ما اخل كتما سلازركب بوتاو ون مستي مالتنا خعرفو وسدلهم وي مچوت عينت نجر زحشه خالي بوتا توساخي كم قيارون كم توساخي دما بفلاي انترناشنال تايشمو مالت بان ناب عالم لخ زبرو ناوشت عد زيكونه ناوشت عد زبرو እዚ ከም ዘለዎ ኮይኑ እቲ ግን ንዓለም ለኸ ዝበሩ ጥራሕ ዘስተኣናግድ እዩ ቶም ናይ ውሽጢ ዓዲ ኣብዚዮም ማለት እዩ ቶም ናይ ኢንተርናሽናል እውን ያው ክልተ ተቃየርቲ ስለ ዝኾኑ እቲ ክጽዕቅ ከሎ ኣብዚ ኣብቲ ኮታስ ኣመቻችኻ ትወስዶም ናይ ትትካል ንብረት ምስቲ ምዃኑስ خلاء كفال ويدما خلاء هتاينا خنبلو خلاء عينت ጨንፈር ይخفيቱ ዘሎ ማለት እዩ እቲ መገዲ ኣየር ኢትዮጵያ ደግም ኣዝዩ ሰፊሕ ስራሕ እዩ ማለት 10 ቢልዮን ዶላር ማለት بتعمي جف سبحال جنزبي نات كوبانيا حدش تكنولوجيات بمعطاق حدش فلتات بمقسام كمون حزد ما بفلاي بقربا دما مقايري زوم سبير بارتس بهالو ناي اوروبلاناتون بعلو ناب مسرح كم زاتهم بفلاي منغسي ايثيوبيا زمنو زمطن ولدو نمفراي بزبل تخرت غيرو اب ايرلي تشايلدهود education مجمارو ማለት ንቆልዑትስ ካብ ታሕቲ ጀሚርካ ናምሃርካ ዮም ሓቢርካ ምስ ዘበን ምስ ዓለም ሓቢርካ ንቅድሚት ንምጉያይ ይስራሓሉ ከም ዘሎን ልዕሊ 35000 መዋለ ህፃናት እውን ከም ሳህነፀ ምስ ዝተኣሳሲሩ ቴክኖሎጂ እውን ቶም ቆልዑት ሓንጊጦም ካብ ቁልዕነቶም ጀሚሮም ክኸዱ ከም ዘለዎም ኣብ ቀረባ እዋን እውን መበል ካልኣይ ዝኾነ ካብ ዓለም ማለት እዩ ዩኒቨርሲቲ አርቲፊሻል ኢንተለጀንስ ክፍት ምኾኑ ኣዲስ አበባ እውን ዕላው ገይሮም ኣለው ኣብቲ ኣብ ቢሾፍቱ ተረኺቦም ካብ ዘመሓላልፍዎ መልእኽታት ማለት እዩ artificial intelligence ያው ከም ትካል ኣብ ኢትዮጵያ artificial intelligence ተጣይሹን ነው ዓመታት እናሰርሐ ጸኒሑ ዝተፈላለዩ ሮቦቲክስ ይኹን ካልኦት ተፈላለዩ ማለት ልክ በማንኛውም ዝምጥኑ ዝበሃሉ ነገራት እናሰርሐ ጸኒሑ ሕዚ ግን artificial intelligence university ሞድማ በዓለምስ መበል ካልኣይ ዝኾን ኣብ ቀረባ ዕዋን ኣብ አዲስ አበባ ከም ዝጀመሩን አፍሊጦም ኣለው እናትናይ ቢሾፍቱ ፍሊ ዝበለ ምዃኑን በዚ ድማ ትብፍላይ ማለት ትና ኣብናይ አዲስ አበባ 700 ሄክታር ስፍሓት ዘለዎ መሬት እዩ ዝስራሕ ዘሎ ማለት አገልግሎት እናሃበ ዘሎ 700 ሄክታር ስፍሓት መሬት ዘለዎ እዩ ዝናይ ቢሾፍቱ ግን 3900 ሄክታር መሬት ስፍሓት ዘለዎ ኣዝዩ ሰፊሕ እዩ ማለት እዩ ምስትናይ ዙርያኡ ምስፍሕፋሕ ዘለዎ ምስ ኣብ ዙርያኡ ምስ ዘለዎ ማሕበረሰብ አካቲትካ ናብ 5000 ሄክታር መሬት ስፍሓት ዘለዎ እዩ 10 ቢልዮን ቅድም ከም ዝገልጽከ ማለት እዩ እና ኣብ ውሽጢ እዚ ናብ ካብ ኣብ መንጎ ክልቲኦም መዕርፎ ነፈርታ 38 ኪሎ ሜትር ርሕቀት እዩ ዘሎ ካብ አዲስ አበባ ክሳብ ቢሾፍቱ ማለት እዩ ንክልቲኦም እና ኣብ ውሽጢ እዚ ዓቢ ሃይዌይ ከም ዝስራሕ ሕዚ ቅድም ሕዚ ንግልገለሉ ዘለና ካብ አዲስ አበባ ናብ አዳማ ዝወስድ ሃይዌይ ንፈልጦ ኢና ዝናይ ክፍሊት መገዲ ዝበሃል ናኸፍልካ ተሓልፈሉ ኣዝዩ ዘበናዊ ዝበሃል መገዲ ማለት እዩ ሕዚ ከዓ ካብኡ ዝዘመነ ዘበናዊ ዝበሃል መገዲ ካብ መገዲ ኣየር ኢትዮጵያ ካብ አዲስ አበባ ናብ ቢሾፍቱ ዝወስድ ኮይኑ እቲ ናይ ቅድም ሕጂ بحد ترجع ثلاثة مكاين بس خلأ واي ثلاثة شديشة مكاين زحلف فيه إذا حزقن عصف فيه خاو شديشة بحد ترجع شديشة قعبة حدا عصر تغلط مكاين كان قصة الزخيل أزيو زبناوي زبها الحيوان كسرح نسون معرة
ተሐሲቡሉ ከምዘሎ እና በቀሊሉስ በቀሊሉ ማለት ካብ አዲስ አበባ እንድሕር ካብ አዲስ አበባ ናኡ ኺድካስ ናብ ካል ሃገር ክትበረር ትኾንካስ ኣብ ሓፂር ግዜ በታ ሃይዌይ ኺድካስ ንምብራር ቀሊል ምዃኑ ምስዚ ተኣሳሲሩ ናይ ባቡር መገዲውን ከም ዝስርሓሉ ቅልጡፍ ብጣዕሚ ቅልጡፍ ዝበሃል ባቡር መንገዲውን ከስርሓሉ ተሓንፂጹ ከም ዘሎ ሓቢሩን 10 ዓመት ዝውድ ፕሮጀክት ምስ ምዃኑ ጎኒ ንጎኒ እዚኦም ሓቢሮም ኣለዎ ማለት እዩ እና 38 ኪሎ ዝኣክል ኪሎ ሜትር ዝኣክል እዩ መገዲ ባቡር 38 ኪሎ ሜትር ቅልጥፍናው ድማ ብጣዕሚ ቅልጡፍ ዝበሃል ማለት እዩ እና ብሓፈሻ እዚ ናይ ቢሾፍቱ መገዲ ኣየር ኢትዮጵያ ሓደ መገዲ ኣየር ኢትዮጵያ ከምቲ ቅድም ዝገለጽናዮ ኣብ ኣፍሪቃ ይኹን ብደረጃ ዓለም ኣዝዩ ዓብይ ዝበሃል ትካል እዩ እዚ ትካል እዚ ግን ካብቲ ሕጂ ዘለዎ ኣዝዩ ዝዘመነ ንቀጻሊ ድማ በአዝዩ ዘስደምም ዝበሃል ንክስራሕ እዩ ንቀጻሊ 10 ዓመታት ኮንትራት ተታሒዙ ኦሬዲ ብናይ ውሽጢ ዓዲ ሰሞያ ንክስራሕ እዩ ናብ ግምት ውሽጢ ተኣትዩ ዘሎ ማለት እዩ መገዲ ኣየር ኢትዮጵያ ብዝሓለፉ 7 ቅድሚ 7 ዓመት ኣብ ዓመት 7 ሚልዮን ህዝቢ ካብና ብነን ቀሳቀስ ነይሩ ኣብዚ ሕዚ እዋን ግን ናብ 21 ሚልዮን ተሳፈርቲ ወይ መገደኛታት ካብና ብነን ቀሳቀስ ከም ዘለውን ገሊጾም እዮም ብፍላይ ኣብቲ ከባቢ ነይሮም ነዚ ፕሮጀክት እዚ ንምህናጽ ኢሎም ፍቃደኛታት ኮይኖም መሬቶም ንዝሃቡና መስኪኖም እዮም እዚኦም ድማ ልክዕ ከም ማለት እንታይ ሽሙ ክግበሩቲ መገዲ ኣየር ሲ ንዕኦም ገጸ በረከት ዝኾነሉ እምበር መርገም ዝኾነሉ ከም ዘይኮነና ንዕኦም ኣድለይ ዝበሃሉ ንሳቶም ዝጣየሽሎም መገድታት ተመቻችዩ ከም ዘሎ ማለት ንሳቶም ጽባሕሲ ዝሕጎስሉ ትካል ከም ዝኸውን ትካል ትንሶም ካብቲ ቦታ ንሱ ምልዓሎም እውን ካብቲ ዝነበርዎ ህይወት ዝሕሸ ህይወት ንኽነብሩ ዘኽእል ስራሕቲ ይስራሓሎም ከም ዘሎ ናይ ኦሮሚያ ብሄራዊ ክልላዊ መንግስቲ እውን ኣመስኪኖም እዮም ንዕኦም እውን ኣመስኪኖም እዮም ካልኦት ክልላት እውን ከምዚ ዓይነት ኢኒሼቲቭ ዓበይቲ ናይ ሃገራዊ ፕሮጀክታት ንክሰርሓ ባዕለን ንኸዳልዋ መልእኽቲ ሓሊፎም ኣለዎ ማለት እዩ ዝኸበርኩም ተኸታተልቲ ቀዳማይ ሚኒስትር አብይ አሕመድ ኣብ ስነ ስርዓት ምጅማር መዕርፎ ነፈርቲ ቢሾፍቱ ተረኺቦም ዘመሓላለፍዎ መደረ ነይሩ ነቲ መደረ ንሱ መሳርሕትና ድሃብ ያሲን ዘዋደድቶ ጸብጻብ ኣሎ ነቲ ጸብጻብ ንሱ ተኸታተልና እንመለስ مرأيا قعزو معبالا لوطن إثيوبيا زخونه اتزعابي عالم لخه معرفو نفرت بشفتو هنساتو تجمير الله بعلوا الناس بروجكت منقد أير إثيوبيا أبصح حلفو 8 عامتات معروي زخونه خونتات أكواتا زي حلفه مكيار منقستات تزاويرو ساقامات حلفو كرعات إثيوبيا ممكح أفريقيا خوينو تنحيو قداماي منستر دكتور أبي أحمد منقد أير إثيوبيا نخالقو تكالات بزوح تمرت الزهب تكالي يخبلو قليزام أفريقيا قرات نتسا سايوتو راسون بأفريقيا ግንባር ቀደም ሀገራት አፍሪካ ነጻ ከወጻ ንዓርሱ ካብ አፍሪካ ግንባር ቀደም ኩባንያ ገይሩ ዶው ክብል ዝኻለ ትካሉ ሕዚ ብዘሎ ዕብየት እንትንርኢ መንገዲ ኣየር ኢትዮጵያ ካብ አፍሪካ ተፈላማይ መንገዲ ኣየር ጥራሕ ኣይኮነን ካብ አፍሪካ ካልኣይ ኮይኑ ዝስዕብ እኳ ካብ መንገዲ ኣየር ኢትዮጵያ ብፍርቂ ዝነስዩ ኣብ መንጎ እቲ ቀዳማይን ካልኣይን መንገዲ ኣየር አፍሪካ ናይ እጥፍ ዝኸውን ኣፈላላሉ ሎሚ ኣብ ዝጀመርናዮ ዝለዓለ መንገዲ ኣየር ግና ኣብ አፍሪካ ጥራሕ ዘይኮነስ ኣብ ዓለም ውሕዳት ሃገራት عوتو زمناوي 110 مليون حزبي ناب عوت كغعز زخيل ابي منقد اير نمسرح بقعو عوت منقد اير استرخبلو مخنيات دما باهلي كوربوريت ابت تكال بملمادو يزبلو تم قداماي مينستر ات منقد اير ندحننت زهبو طمته امرارحات كالن سراحتنياتاتن بحافشا بفطران تغهاتن مسرحهم إلون اتتكال دليت فلطات بمهلاو كرعات هاجر كوينو نقصل أخيلو وإيلام تم قداماي منستر مزاق زقنا توسخ مدلاوات زاد لي اللقواني خبلو أغنزيبام የኮርፖሬት ባህል የገነባው የአየር መንገድ የተሳካ 80 ዓመት
ተጉዟል። እዚ ባህሊ ኮርፖሬት ዝሃነጾ መንገዲ ኣየር እውት 80 ዓመታት ተጓዒዙ ዝቅጽል 80 ዓመት ካብቲ ዝሓለፉ ብብዙሕ መንገዲ ይፍለዩ ብአርቲፊሻል ኢንተለጀንስ ዘይንሰናዳ እንተኾይና መብዛሕትኡ ተግባር ነፋሪ ዝፍጸም ማሽን ኣብ ዝኾነሉ እዋን ነዚ ክብርና ሒዝና ክንቅጽል ይንኽእል ኣብ ቀረባ ከም ዝገለጽክዎ ተዋሓደ ኣብ ሓደ ዓመት ውሽጢ ኣብ ዓለም ካልኣይ ዝኾነ ዩኒቨርሲቲ አርቲፊሻል ኢንተለጀንስ ኣብ አዲስ አበባ ክንጅምር ኢና ኣብ ታሕቲ ንሰርሖ ብኤአይ ንሰርሖ ስራሕ እንትድመር መንገዲ ኣየር ኢትዮጵያ ዝቅጽል 80 ዓመት ዝገጥሞ ሓደሽቲ ፍልጠትን ፈተናን ከይተበደኸ ንምሕላፍ ንምስጋር ዝኽእሎ ብቕዓት ንክረክብ ይሕግዝ ዓለም ለኸ መዕርፎ ነፈርቲ ቢሾፍቱ ብጽሬት ብስፍሓት ብዘበናውነት ባህርን ማሕለኻ ዕቤት ንዝኾነ ሎጂስቲክ መፍትሒ ዝህብ ምዃኑ እውን እቶም ቀዳማይ ሚኒስተር አብሪሆም ዛሬ በሰማይ ላይ ለሚበሩ መርከቦች ሎሚ ኣብ ሰማይ ንዝበራ መራኽብ 130 ሚልዮን ህዝቢ ዝምጥን ወደብ ኣብዚ ቦታ ስራሕ ጀሚርና ኣለና ኣብዚ ቦታ ዘጀመርናዮ ወደብ ካብ ቅድሚ ሕዚ ካብ ዝነበረና ብሓፈሻ ብቕዓቱ ዝፍለዩ ብስፍሓቱ ልክዕ ኣብ ኣየር ዝመላለስ መራኽባት ብብቕዓት ምትእንጋድ ዝኽእል ንኢትዮጵያ ዕንቅፋት ዕቤት ዝኾነ ሎጂስቲክስ ንምፍታሕ ስለ ዝሕግዝ እዩ ካብ ቦሌ ክሳብ ሓድሽ ዓለም ለኸ መዕርፎ ነፈርቲ ቢሾፍቱ ዝህነጽ መስመር መንገድን መስመር ባቡርን قلطافن بزبناونتن زحشه كم زخونن هنصت منجد مجمار دما عبيت منجد اير نخيقارص زخال مخانو حبيرام ባለፉት 5-6 ዓመታት በተሰሩ ሰፋፊ ማስፋፊያዎች ኣብ ዝሓለፉ 4-5-6 ዓመታት ብዝተሰርሑ መስፋሕፍሕቲ ስራሕቲ ኣብዚ ዓመት 21 ሚልዮን ዝኸውን ህዝቢ መንገዲ ኣየር ቦሌ ኢንተርናሽናል የተኣናግድ ሕዝቢ ዘሎ ዕቤት ብርኪ በብዓመቱ 2 ሚልዮን ዝውስኽ ተኾይኑ ድሕሪ 2-3 ዓመታት መንገዲ ኣየር ኢትዮጵያ ተወሳኺ ሰብ ከተኣናግድ ኣይኽእልን ነዚ ፀገም ብሕዚኡ ሪኢና ስራሕ ተዘይጀሚርና ኣብ ቀጻሊ ኣፍሪካ ዓብይ መንገዲ ኣየር ዝብል ሽም ሒዝና ምጽናሕ ስለዘይንኽእል ንጽባሕ ሎሚ ኣቀዲምና ክንሰርሕ ስለዝግበናዩ ዝውሰን ተወሲኑ ዘሎ ሎሚ እንተሰሪሕና ጽባሕ ክንርባሕና ዝበሉ ቶም ቀዳማይ ሚኒስተር መንገዲ ኣየር ኢትዮጵያ በፈተና ዝተዓጀበ ጉዕዞ ገይሩ ኣብዚ ከም ዝበጽሐ ኩሉ ኢትዮጵያ እውን በፈተና ጸኒዓ ዝማዕበለት ሃገር ክትከውን ይኽብሉ ተዛሪቦም كبرات تخطاتلتي دقيمنا تملسنا علنا تزبصب تملكتنا لنا قدامي مستر أبي أحمد إثيوبيا زحزتهم عبيتي بروجكتاتن هلونا إثيوبيا ناي لمعت باهكن عملكيتهم زجبرو سفيح مدرئي نيرو نوع عملكيتها زوادتهم السنداء نيرو نبت خلأي قدينا كنحل فينا جيتاتشو خلأي هجراوي قدينا كا واناوي قدايو واناو قداي بهالكلو هجراوي زتا بفلا كوميشن هجراو زتا تعيشوا كاب أبصرح كاب زاتو جميرو إذا قداي زي كل جزء واناون حدا وساني هجراوي زعباني سلازي زي كوميشن زي كايدوم نفتات ببقوانو ناب تملكتي حبريتان زلو معبالن صح ناتنا قبويو كوميشن هاجراو زتا أب قربا زوصو حبريتالو 4500 تساتفتي أب زتا رخبلو هاجراو غوباي كوميشن زتا نمصواع تقاريبو አሎ ስለዚ እትዝባሃግ ዝነበረን ንብዙሕ ግዜ ጻዕር ዝተገበረሉ መበገሲ አፈላላይ ወይ ከዓ መበገሲ ታይና ንብሎ ተጻብኦ ዝኾኑ ጉዳያት መዕለቢ ንኽረኽቡ ብኡታ ተሰጋጊሮም ሃገራዊ ሓድነት እውን እትዝባሃግ ዜጋታት ሓደ ኮይኖም ናብቲ ዝበህግዎ ሃገራዊ ምዕባለን ስግግርን ንኽመጹ መጀመርታ እቲ ሰረት እቲ ሃገራዊ ሓድነት ሃገራዊ ባህጊ መሓዝ እዩ ኣብ ሃገራውያን ጉዳያት ናይ ሓባር ስምምዕ መሓዝን ምዕታርን እዩ ስለዚ ነዚ ፍጻም ዓብይ ልኡኽ ዝተዋህቦ ኮሚሽን ሃገራዊ ዘተ ዝተፈላልዩ ስራሕቲ እናካየደ ምምጹእ እንፈልጥና አጀንዳ ምንጻር በብኸባቢኡ ሕብረተሰብ ብዝወከል ወገሩ ክልዓሉለይ ይግብኦም ዝበሎም ሓሳባትን ዋኒናትን ወይ ከዓ ዛዕባታትን እናተኣረዩ እናተተሓዙ እናተሰነዱ እዮም ዝርከቡ ካብኡ ብዘለለ ከዓ ተሳተፍቲ እናተነጸሩ ኣብቲ ሃገራዊ ዘተ ነቲ በብኸባቢኡ ሕብረተሰብ ዝመረጹም ተወከልቲ እውን እናተመረጹ ክሳብ ዝሕዝ ሰዓት ተበጺሕሎ ኣብ ቀረባ ከዓ ብወግዒት መዓልቱ ወላ ይነጸር ትዕለት ጉባኤ ክጽዋዕ ሃገራዊ ጉባኤ እቲ ንዝሓለፉ 4 ዓመታት ዝካየድ ዝነበረ ጻዕሪ ናብቲ ናይ መኸንበቲኡ ፍረ ምእንቲ ክበጽሕ
ጉባኤ ሃገራዊ ዘተ ክጽዋዕ ምዃኑ እቲ ኮሚሽን ዕላው ገይሩ ነይሩ ኣብ ዝቕንያት እዚ እቲ ኮሚሽን ዘካይዶ ዘሎ ስራሕ ምናልባት ታይ ዝብል መልእኽቲ ተመሓላሊፉሉ ኣብ ቀረባ ክሳብ ሕዚ ናብቲ ዕድመ ንሱ ዘይመጹ ኮይኑ ግን ሓሳቦም ኣብ ዙርያ ጠረጴዛ ከቕርቡ ናብ ዘተ ክመጹ ዝደልዩ ኣካላት ብዕጥቂ ቃልሲ ዘካይዱ ክኾኑ ይኽእሉ እዮም ናብ ዝዕድመ እዚ ዘይቀረቡ ውድባት ፖለቲካውን ክኾኑ ይኽእሉ እዮም ክፉት ምዃኑ ኮሚሽነር እቲ ኮሚሽን ፕሮፌሰር መስፍን ዓዲሞም ኣለው ወላ እቲ ኸይዲ ዘተ ይጀመር ኣብ ከይዲ እውን ንምቕባል ክፉት እዩ ምክንያቱ ብዙሓት ኣጀንዳታት ዘለዎም ካልኦት ዘይመጹ ኣካላት ክህሉ ይኽእሉ እዮም ብዝብል ሓሳብ ሕጂ እውን እቲ ኣፍ ደገ ክፉት ምዃኑ ኣልዒሎም ነይሮም ብሓፈሻ ግን ኮሚሽን ሃገራዊ ዘተ ኣብ ከይድኡ ካብ ዝተፈላለዩ ክፋላት ሕብረተሰብ ዝተፈላለዩ ሓገዝን ዝተፈላለዩ ዜጋዊ ወይ ዜግነታዊ ግቡእ ትጽቢት ይግበር ኣብዚ እስክተልዕሎ ነገር ተሃልዩ ዕድል ክበር ኣብ ምእተዊኻ ከም ዝገለጽካዮ ኮሚሽን ሃገራዊ ዘተ ካብ ዝጣየሽ 4 ዓመታት ኣቁጺሩ ኣሎ ካብ 2014 ዓ.ም ጀሚሩ ኣብ መላእ ኢትዮጵያ ከምኡውን ኢትዮጵያውያን ኣብ ዝርከቡልን ኣብ ዝተፈላለዩ ሃገራት እውን ኣብ ኣፍሪቃ ብኣውሮጳ ኣብ ካልኦትን ክፍለ ዓለማትና ዞረ ኢትዮጵያውያን እናረኸበ ኣፈላላይ ሓሳባት ናብ ጠረጴዛ ኣምጺኻ ተዛቲኻ ኣጽፊፍካ ዝሕሸትን ሰላማዊትን ኢትዮጵያ ኩሎም ኢትዮጵያውያን ተስማዕሚዖም ዝሃንጽዋ ወይ ናይ ባዕሎም ተረኻቶም ኣቐሚጦም ተሰማሚዖም ንቅድሚት ዝኸዱላ ኢትዮጵያ ንምፍጣር እዩ ዝሰርሕ ዘሎ ኣብ ኢትዮጵያ ከም ዝፍለጥ ኣብዛ ብፍላይ ኣብዛ ዘመናዊት ትበሃል ኢትዮጵያ ኩል ግዜ ሰብ ጉልበት እናመጽኦም ስልጣን ዝሕዙ ዝብል ቅርታታት ኣሎ ካብ ንጉስ ካብ ቀዳማዊ ኃይለ ሥላሴ ነዚ ካብ 1960ታት እኳ ተመጺናስ ቶም ንጉስ በናይ ናይ መናእሰይ ምንቅስቃስ ነይሩ ድሕሪኡ ናይ ደርግ ወተሃደራዊ መንግስቲ ገልቢጥዎም ነዚ ወተሃደራዊ መንግስቲ እውን ዝተፈላለዩ ዕጥቃዊ ቃልስታት ተኻይዶም ኣመላ ኢትዮጵያ ኣዝዮም ሰፋሕቲ ዕጥቃዊ ቃልስታት ተኻይዶም በቶም ዝተኻየዱ ዕጥቃዊ ቃልስታት ደርጊ ክእለ ተገይሩ እዩ ኣብ ዝሓለፉ 4-7 ዓመታት እውን ኢህአደግ እውን ከም ብናይ መናእሰይ ምንቅስቃስ ከም ዝሰኣለ ዝዝረበሉ ስለዚ ክሳብ ሕዚ ሰላማዊ ዝኾነ ምንቅስቃሳት ናተኻየዳ ኣይኮነን ዝብል ትገሊኡ ናተይ ዝብሎ ስልጣን ተኻሊ ድማ ዘይ ናተይ ኣና ኣይተሳተፍ ኩሉን ካብቲ ሕገ መንግስቲ ጀሚርካ ኣይተሳተፍናሉን ዝብሉ ሰባት ወይ ህዝብታት ወይ ፖለቲከኛታት ከም ዘለዎ ይፍለጥ እዩ ስለዚ ኩሎም ኢትዮጵያውያን ተሳቲፎምሉ ካብ ሰንደቕ ዕላማ ጀሚርካ ሕገ መንግስቲ ከምኡን ካልኦት ኮታስ ኣብ ኢትዮጵያ ክህልወና ይግብኦ ኢሎም ዝሓስብዎ ሓሳብ ኣምጽኦም ኣቐሚጦም ናይ ኩሎም ሓሳብ እናጸፈፈ መጽኡ ኢትዮጵያውያን ባዕሎም ተስማዕሚዖም ተመኻኺሮም ዘቐጽልዋ ኢትዮጵያ ታዘላ ሕዚ ምንም ካሊ ተወሳኺ ቦርደር ወይ ገለ ከምጽላ እኳ ተዘይኮነስ ግን ታዘላ ኢትዮጵያ ሰላማዊትን ዜጋታታ ብሰላም ወጽኦም ዝኣቱላ ኣብታ ሃገር ውሽጢ ዘለው ትካላት ክኾኑ ይኽእሉ ካልኦት ምልክታት እውን ኩሎም ዝተስማዕምዑሎም ኮይኖም ናይ ኩሎም ንክኾኑና ካብ በዝሒ ዕጥቃዊ ቃልሲ ይኣክል ዝብል ስምዒት ንምቕማጥ እዩ ተጣይሹ ንዑ እውን እዩ ዝሰርሕ ዘሎ ምክንያቱም ብዕጥቃዊ ቃልሲ ዝመፀ ተመሊሱ ብዕጥቃዊ ቃልሲ ክእለ ዝኽእል ምክንያቱም ብዕጥቃዊ ቃልሲ ዝመፀ ዲሞክራሲያዊ ናይ ምዃን ዕድሉ ኣዝዩ ውሕድ እዩ ዲሞክራሲያዊ ተዘይኮይኑ ካልኦት ዕጥቃዊ ቃልስታት እናተላዕሉ ንዑ ንኻልዩ ይወጽሞ ኣብ ውሽጢ እዚ ሓራምዝ ጓነጹ ከለው ሳዕርታት ይጉድኡ ከም ዝበሃል ዜጋታት ብሰላም ወጽኦም ንኸይኣቱ ተማሃሮ ትምህርቶም ከይመሃሩ ነጋዶ ንግዶም ከይሳልጡ ሓረስቶት ሕርሸኦም ከምኡን መራሕቲ ሃይማኖት ይኹን ከምኡ ሃይማኖተኛታት እውን ኣብ ናይ ነናብ ሃይማኖት ትካላት ሃይማኖቶም ከይዶም እምነቶም በኣግባቡ ከየብሉ ኮታስ ምንቅስቃስ ደቂ ሰባት ንኽግደብ ይገብር እዩ ሰላም እንተዘይሃልዩ ስለዚ ሰላም ክመጽእ እንተኮይኑ እንታይ ክንገብር ኣለና ዝብል እዩ ክንመኻኸር ኣለና ዝብል እዩ ተጣይሹ ትመጣይሽ ዕላማው ኣብ ቅድም ክብል ከምና ዝገለጽናይ ከም መጻና መላእ ኢትዮጵያ ከምኡን ኣብ ደገ እውን ዝነብሩ ኢትዮጵያውያን ረኺቡ ሓሳባት ሒዙ ኣጀንዳታት እንዳጽፈፈ ኣጀንዳታት እንዳተኣኻኸበ መጽኡ ሕዚ ኣብ ክልል ትግራይ ተሪፍዎ ዘሎ ኣብ ክልል ትግራይ እውን ኣብ ቀረባ እዋን ብፍላይ ምስ ኣመራርሓታት ጊዜያዊ ምምሕዳር ብተደጋጋሚ ከም ዝተራኸቡ እዮም ካብቶም ኮሚሽነራት ናተገልጸ ጸኒሑ ዘሎ እንተኾነ ግን ክሳብ ሕዚ ኣጀንዳ ናይ ምትእኻብ ስራሕቲ የተጀመረን ዘሎ ኣብ ቀረባ እዋን
ኣጀንዳ ናይ ምትእኻብ ስራሕቲ ክስራሕ ከም ዝኸውን እዩ ተስፋ ተገይሩሉ ዘሎ ምክንያቱም ልዕሊ 4500 ተሳተፍቲ ዘለዎ ዝበሃል ዘሎ ኣብኡ እውን ግምት ውሽጢ ዘእተወ እዩ ናይ ትግራይ ምስተሳለጠ እዩ ድሕሪኡ ሙሉእ ብሙሉእ ታይሽሙ ክረክብ መዕለቢ ክረክብ ዝኽእል ማለት እዩና ብሓፈሻ ኩሎም ኢትዮጵያውያን እዚ ብቐሊል ክርእዎ ከም ዘይብሎም ማለት ንዓ ኮፊልካ ተዘራሪብካ ሓሳብካ ሽጥ ታይኻ ትደሊ ዝዓዲስ ታይ ክትኾነልካ ኢኻ ትደልያ ንስኻ ታይ ዓይነት ተሳትፎ ክህልወካ ይዝኽእል ምስ ካልኦት ኢትዮጵያውያን ከመይኻ ተሓባቢርካ ክትነብር ትኽእል ንስኻ ባህልኻ ቋንቋኻ ክብርኻ መንነትካ ተኸቢልካ ናይቶም ካልኦት እውን ኣኽቢርካ ግን ሓንቲ ዓዲ ድማ ናይ ሓባር ዓዲ ስለ ዘላትኩም ነዛ ናይ ሓባር ዓድኹም ከመይ ሰላማዊትን ምዕብልትን ዜጋታት ሓጉሶም ዝነብሩላ ናብ ስደት ዝውሕዙላ ዘይኮነስ ካብ ስደት ተመሊሶም መጽኦም ኢንቨስት ዝገብሩላ ካብ ካልኦት ሃገራት እውን ምቹው ተዓዲ ተባሂላስ ተመራጺት ኮይና ካልኦት ዜጋታት እውን መጽኦም ዝነብሩላ ዓዲ ሰላማዊት ንምግባር ወይ ንምፍጣር እዩ ከይድ ንሱ ዝኽየድ ዘሎና ስለዚ ኩሎም ኢትዮጵያውያን ብቐሊሉ ክርእዎ ከም ዘይብሎምና ተሳትፎኦም እውን ኣጠናኺሮም ክቕጽሉ ከም ዝግብኦም ናይ ጽባሕ ኢትዮጵያ ባዕልና ማለት ንእከለ ክዛረቡ ለዮም ወይ እከለ ገለ ዘይብሉሲ እስኻ ትዕድል ኣብ ዝረኸብካዮ ኩሉስ ባዕሉ ኩሉ ክሳተፍና ዕድሉ ክጥቀም ከም ዘለዎ እዩ ማለት ተጽቢት ዝግበር ማለት እዩ ብፍላይ ሕዚ ኣብቲ ናይ ትግራይ ጉዳይ ኣብ ትግራይ እዩ ገና ዘሎ ሕዚ መራሕቲ ሃይማኖት ምሁራት ናይ ዝተፈላለዩ ዩኒቨርሲቲ ምሁራት ኣለው መምህራን ክኾኑ ይኽእሉ መናእሰይ ደቂ ኣንስትዮ ፖለቲከኛታት ናይ ዝተፈላለዩ ፓርቲታት ፖለቲካ ኣባላትን ኣመራርሓን ኮታስ ኣብ ትግራይ ዘለው ኩሎም እዚ ጉዳይ ይግበአና እዩ ይምልከተና እዩ ዝብሉ ብምልኦም ቀሪቦም ሓሳቦም ክሸጡ ትዕድል ክወሃቦም ከለውን ሓዛ ቀዲሞም እውን ሓሳባቶም ነፂሮም ክጸንሑ ትዕድል ንሱ ምስረኸቡ ከዓ ብግቡእ ምስቶም ናይ ሃገራዊ ምክክር ኮሚሽነራትን ካልኦት ዝምልከቶም ነዚ ዘመያይጡ ኣካላት ብሰላማዊ መገዲ ተመያይጦም ሓሳቦም ኣቐሚጦም ምስ ካልኦት ኢትዮጵያውያን ሓቢሮም ንቅድሚት ክስጉሙ ከም ዘለዎም ትጽቢት ዝግበረሉ ጉዳይ እዩ ክብል እየ ዝፈቱ ጽቡቕ ጌታቸው ተኸላይ ጉዳይና በዚ ንዛዝመሞ ናብቲ ናይ መወዳእታ ዛዕባና ክንሰግር ሃይማኖታውያንን ባህላውያንን በዓላት ብፍላይ በብኸባቢኡ ኢትዮጵያ ብዙሕ መልክዕ ዘለዋ ብዙሓ ሃይማኖት ብዙሓ ቋንቋን ካልእ መለለይን ዘለዋ ዓዲ ምስቲ ምዃና ዝተፈላለዩ በዓላት ይኽበሩ እዮም ኣብ ሃይማኖት ክርስትና ይኹን እስልምና ስለዚ ዞም በዓላት እዚኣቶም ቅድም ክብል ኣብ ዝነበረና ምስንዳእ እውን ንሕድሕዳዊ ምትሕግጋዝ ብፍላይ ባህሊ ምርድዳእ ነንባዕልኻ ጽጉም ኣብ ከባቢኻ ዘሎ ዝተጸገመ ወገን ንምንዳይ ዝፈጥርዎ ዕድል ከም ዘሎ እናልዕልና ዝዳሰስናሉ ምስንዳእ ነይሩና ካብኡ ሓሊፉ ግን ነንባዕልኻ ንምትእስሳር ማሕበራዊ ምትእስሳርን ማሕበራዊ ሌላን ንምፍጣር እውን ናይ ባዕሎም ግደ ከም ዘለዎም ክነልዕል ንደሊ እዞም በዓላት እዚኣቶም ብፍላይ ሓደ በዓላት ኣብ ኣደባባይ ዝኽበሩ በዓላት ክኾኑ ከለዉ ኣብኡ ዝእከብ ሰብ ኣዝዩ ብርክት ዝበለ ብዙሕ ሰብ እዩ ካብ ዝተፈላለየ ከባብታት ዝመጽእ ሰብ እዩ እቲ በዓል ንሱ ኣኽቢሩ ብሰላም ነናብ ዝመጸሉ ከባቢ ዝኸድ ኣብ መንጎዚ እቲ ሰብ ነንባዕሉ ዝላለየሉ ነንባዕሉ ዘለዎ ጸጋን ክብርን ኣዝዩ ኣብ ሓደ ብዝዕድም መድረኽ ዘጎልብተሉን ነንባዕሉ እውን ብስጡም ዝኾነ ምትእሳር ዝፈጥረሉ እዩ እቲ ምትሕግጋዝ ከም ዘሎ ኮይኑ እቲ ነንባዕልኻ እትፈጥሮ ሌላን ምትእሳርን እውን ሓደ ትሩፋት ወይ ከዓ ጸጋ ናይዞም በዓላት እዚ ካብዚ ሓሊፉ እዞም በዓላት እዚኣቶም ምስሊ ሃገሩን ዝፍጠረሎም እዮም ካብ ኢትዮጵያ ወፃእ ዝመጹ ብዙሓት ኣብዚ ኣብ ኢትዮጵያ እውን ዝርከቡ ናይ ዲፕሎማሲ ማሕበረሰብ ክኸውን ይኽእል ናይ ደገ ዜጋ ካብ ደገ እውን ዝመጽእ በጻሓይ ክኸውን ይኽእል ዜሩ ምስሊ ዓዲ ዘላልዩ ክብርታትን ዓበይቲ መድረኻትን እውን እዮም ንኣብነት ከም መስቀል ክንወስድ ንኽእል ኢና እቲ ዘሎ ሕብሪ እቲ ዘሎ ስነ ስርዓት ብፍላይ ብዘይ ከተማ ኣዲስ ኣበባ ከምቲ በብዓመቱ ንሪኦ ማዕረ ክንደይ ቀልቢ ብዙሓት ሰባት ከም ዝስሕብ ነቲ ሰዓብቲ እምነት
كيترف زي كونس كاب وزان زمص غاشاون سحيبو زحز عبي بعليم ابقرمينا خا ጥምቀት አለ እዚ በዓል እዚ ውን ያደባባይ በዓል እዚ በዓል እዚ ክኽበር ከሎ ኣብ ጃን ሜዳ ከምቲ ኩሉ ግዜ ተፈልጦ ኣዚ ብዙሕ ዕዱም ዝርከበሉ ሕብሩ ድምቕ ብዝበለ መልክዑ ዝኽበር ኣዝዩ ሰሓቢ በዓል ምዃኑ ይፍለጥ እዩ እዚ ምስለ ዓዲ ውን ንምልላይ አዲስ አበባ ብፍላይ ካብ ደገ ዝመጽእ ሰብ አዲስ አበባ ቅድመ ዓምን ቅድሚኡን እንታይ ትመስል ነይራ ለምዘበን እንታይ ትመስል ኣላ ኢሉ ምስሊ ናይ ከተማ አዲስ አበባ ንምፍላጥውን ዕድል ዝረኽበሉ በዓል እዩ እዞም በዓላት እዚኣቶም ኣልዒልና እምበር በብኸባቢኡ ከዓ ብፍላይ ምስ ዘመን ምልዋጥ ምስ ኣቆጻጽራ ግዜ ዝተተሓዙ ካልኦት በዓላት እውን ኣለዉ ዝተፈላለዩ ብሄረሰባት ኢትዮጵያ ዝኽበሩ እዞም በዓላት እዚኣቶም ኣብ ኣደባባይ እዮም ዝኽበሩ ኣብ ክልል ደቡብ ኢትዮጵያ ማእከላዊ ኢትዮጵያ ደቡብ ምዕራብ ኢትዮጵያ ዝኽበሩ ዝተፈላለዩ ናይ ዘበን ኣቆጻጽራ ኣብ ሲዳማ እውን ሓዊሱ ንፍቼ ጨምበላላ ሓዊሱ ዝኽበሩ ካልኦት በዓላት እውን ኣለዉ እዞም በዓላት እዚኣቶም እቶም ተሳተፍቲ ኣብ ኣደባባይ እዮም ዝኽብርዎም እዚ እውን እቲ ካልእ ኢትዮጵያዊ ሓደ ካልእ ወዲ ዓዱ ወይ ከዓ እቲ ካልእ ማሕበረሰብ ዝውንኑ ሃፍትን ምፍላጥ ዕድል ዝረኽበሉ ኣጋጣሚ እውን ብፍላይ ዞም በዓላት እዚኣቶም ከነልዕል ከለና ጌታቸው ንእሽተይ እስኪ ኣብዚ ዝውስኹ ታሃሊካ ዕድል ክበካ በዓላት ሃይማኖታዊ በዓላት ብፍላይ ኣብ ሓድነትን ምትእስሳርን ህዝብታት ዘለዎም እጃም ኣዝዩ ብርክት ዝበለ እጃም እዩ ዘለዎም ንኣብነት ብመንፅር እቶት እኳ ተሪእናዮስ ኣብ ያው በዓላት ናይ ኣብ ውሽጢ ዝኽበሩ በዓላትን ኣብ ገዛ ወይ ኣብ ውሽጢ ዝኽበሩን ኣብ ኣደባባይ ዝኽበሩን በዓላት ኢልና ክንፈኸፍሎም ንኽእል ኢና ትሕዚ ንሕና ትኩረት ንገብረሉ ብፍላይ ናይ ኣደባባይ በዓል እዩ ምክንያቱም ኣብ ኣደባባይ እዮም ብርክት ዝበሉ ህዝብታት ተኣኻኺቦም ተራኺቦም ወይ ብሓደ ኮይኖም ዘኽብርዎምና እዞም በዓላት እዚኦም ዝተፈላለዩ ብሃይማኖታዊን ባህላዊን በዓላት ኢልካ ፈላሊኻ ክትሪኦም ትኽእል ኢኻ ኣብ ውሽጢ እዚኦም ዩኔስኮ ዝድህሰሱን ዘይድህሰሱን ቅርስታት ኢሉ ካብ ዝመዝገቦም ዝጥቀሱ እዮም መብዛሕትኦም እቶም ናይ ኢትዮጵያ በዓላት ማለት እዩ መብዛሕትኦም ዩኔስኮ ዝመዝገቦም እዮም ስለዚ ሃይማኖታዊ በዓላት እቶት እንድሕር ክንሪኦም ኮይና ብፍላይ ኣብዚ ቀረባ ዓመታት ተጀመረ ዲዛይን ተፈላለዩ ዓይነት ዲዛይን ዘለዎም ክዳውንቲ ዲዛይን ናውፃኻ በብዓመቱ ሓደሽቲ ፍሉይ ዝበለ ዲዛይን እናሰራሕኻ ናይ ምሻጥ ብሰፊሑ ናይ ምሻጥ ኣሎ ስለዚ እቶም ዝሸጡ ዘለው ንኣብነትስ መስቀል ወይ ጥምቀት እንድሕር ኣብ ኣደባባይ ዝኽበሩ ኮይኖምስ እቶም ሸየጥቲ ናይ ካልእ እምነት ተኸተልቲ እውን እዮም እንታይ ካብኦም ዝድለስ ዲዛይን ምግባር ዝሓሸ ነገር ሒዝካ ምቕራብ ጥራሕ እዩ ዝድለ ማለት እዩና ስለዚ ሕዚ መስቀል ወይ ጥምቀት ናይ ኣደባባይ በዓል ኮይኑ ነቶም ናቱ እምነት ዝኽተሉ ጥራሕ ዘይኮነስ ነቶም ካልኦት እምነታት ዝኽተሉ እውን ናይ ሓደ ናይ እንጀራ መዓልቶም ወይ ዕለቶም ወይ ሰሙኖም ወይ ቅንያቶም እዩ ማለት እዩ ብሰፊሑ ይሽየጠሎም ብሰፊሑ ይሰርሕዮም ሰፊሕ ኣታዊ ኣለዎም ስለዚ በዓል እዚ ናይ ኩሎም በዓላት እዩ ማለት እዩ ኩሎም ሓደ ታይሽሙ ዝገብሩሉ እዩ ካልእ ክጉብንዩ መፅኦም ዝርእዩ ኣለዉ ውሽጢ ዓዲ ናይ ውሽጢ ዓዲ ዑደት ብዙሕ ከም ኢትዮጵያን ብዙሕ ልምዲ የብልና ናይ ውሽጢ ዓዲ ኣብ ቀረባ ዓመታት ወይ ኣብ ቀረባ ጊዜያት ግን እቲ መንእሰይ ዓዱ ምፍላጥ ይደሊ እዩ ተዛዊሩ ምንቅስቃስ ሓደሽቲ ነገራት ምርኣይ ዝተፈለየ ዲዛይን ተኸዲንካ ዝተፈለየ ብፍላይ ምስቲ ናይ ሕዚ ናይ ቪድዮ ምምፃእቲ ናይ ሶሻል ሚድያ ምብርኻት ተተሓሒዙ መብዛሕትኡ ክትብሎ ትኽእል በዓላትስ ኤክሰርሳይዝ ይገብሮም እዩ ኢብንትና እሱ ዝኽተሎ እምነት ዋላ ተዘይኮነስ ዋላ ተናይ ካልኦት ከይዱ ዝተፈላለዩ ናይ ሶሻል ሚድያ ናይ ባዕሉ እቶት ዩቲዩበራት ስራሕ ይሰርሕዮም ቲክቶከራት ስራሕ ይሰርሕዮም ፌስቡክራት ስራሕ ይሰርሕዮም ኮታስ ኩሎም ነዚ ብሃንቀውታዮም ዝጽበይዎ ዝተፈለየ ምስሊ ክርእዩ ይደልዮም ስለዚ ኣብ መንጎ ህዝብታት ዘሎ ምትእስሳር ንኽጥንክር ዓቢ ኣስተዋጽኦ ኣለዎ ማለት እዩ ብመንፅር እቶትስ ቀሊል ዘይበሃል እቶት እዩ ዝርከበሉ ማለት እዩ ብኻላ ባህላ ምክንያቱም ካብ ዝተፈላለዩ ካብ በዝሒ ተኸተልቲ እምነት ወይ ካብ በዝሒ ቶም በዓል ዘኽብሩ ብውሕድ ገንዘብ ዝወፅእ ግን ካብ ውሕድ ዲዛይነራት ካብ ውሕድ ነጋዶ እዩ ዝኣቱት ገንዘብና ዋህሊሉ ኣብናቶም ጅባ ክኸድ ከሎ ጽቡቕ ዓቕሚ ዝፈጥር ጽቡቕ ምትእስሳር ኣለዎ ማለት እዩ ብመንፅር ቱሪዝም እንድሕር ሪእና ሕዚ ካብ ዝተፈላለዩ ሃገራት ካብ ኣውሮፓ ካብ ኤዥያ ካብ ኣሜሪካ ካብ ኣውስትራልያን ካልኦትን ማእኸላይ ምብራቕ ወሓዝቲ ቱሪስታት ኣለዉ ይመፅኦም እዞም ቱሪስታት እዚኦም ክመፁ ከለዉ
قدم كبل كنا العلاخلنا مبزحتيهم بنا إثيوبيا أير من قديم زتقامو مبزحتيهم مالتيو اندحراب إثيوبيا مسيوم كعبنا إثيوبيا هوتيلات يوم معرفي عرات قالوا هوتيلات زحزو مالتيو ناي إثيوبياويان مقبوتاتيهم ناقزوز مقبو توم قدمكم لهم نبرناز ديزاينات وي كداونتون حدش سي أبعالات نتبعلنك مسلو كولو قزيهم يوم تقامو سلازي أبي إثيوبيا ملا إثيوبيا نزبعال نسو لهم يمتصو مبر نتبعال طرح بزيحو ما يكادوني ملا إثيوبيا تنقصا يسمي خديهم سلازي حز خابانا زدله خبابتاتنا سلام مقبار هوتيلاتنا صفوفات صوريات غير كام صباي زي أقبابلا قاشاد ما يو بزح نحنا إثيوبيا أين حمن جن hospitalityنا زحشة مقبارنا نتوم وصاتنياتات ناي هاجرنا مثلي صبغ مثل هاجر حزم كيدم نخلوت عرقتهم كوتاس ندحر كم زلك قدم كم زلعلكو ناي ميديا تتقم تخينملو بسفلالي ميديا تتون سلازنجر نسون خلوت تمليسهم نخمصنا بزحي عدتنياتات نكهلو ناي مقبارون عبي استواصوا له سلازي بمنصر توريزم عبدخا مفلاطون عبي عقمل له مالتينا كان نحد حدكا مفلاط بعلو ناي تحد بعل تحد كيدوا بموعل እና ናይቲ ሓደ ዲዛይን ክዳን ኣነ ንኣብነት ኣብ ፊቼ ጨምበላላ ኸይደ እንድሕር ዘብዕል ኮይነ ኣብቲ ከባቢ ንሱ ዝኽደንዎ ክዳን ዲዛይን ኣስርሐ ክኽደን ዝኽእል ኣብቲ ከባቢ ንሱ ዘሎ በዓል ንኣብነት ኢሬቻ እንድሕር ከይደስ ናብ ቢሾፍቱ ተኸይደስ ንዕኡ ዝመስል ወይ ነቲ በዓል ንሱ ዝመስል ኣስርሐ ዲዛይን ዝኸይድ ማለት እዩና ስለዚ ተሓደ ናይቲ ካልእ ባህሊ ሸር ምስ ገበርካ ቁፅሪ كلهم أوجت إثيوبيا زركوا مستمخانهم نايبين خاص بحال نجارون يلن سو ناتك بحالي كالو أتشر جبرون السخانة كالو أتشر تجبر سو أبحد إثيوبيا خاتنبر تحونتك تمحزنتك تزمد نخاون زبالة أسطو ميخوني تنكر مالتنا ننحد حد كاتفالت تفاتون زيون بعلو عبي أستوات سؤالو مالتي سلزي بفلاي بعلاتنا مالت من مثلها جرام مغيار كنصرح لهم كنخل لنا إثيوبيا بركز بل بهر سب زنبرلا بركز بل قانقوا زربلا بركز بلو من مسحبات توريزم زلوا هاجر بركز بلو تاريخات زلوا كاب سلطانة أقسم جميركا كافتم عبيت زبالو سلطانتات ناي تشاينا ناي برشا نا كانوا تنزلوا تصرحت يا إثيوبيا تلازي أبوش زي كندينا يا تتقمولو زلا بفلاي بتوريزمس كاب افريقاس ازيو ابز تحت بركينا نركب نحنانا ግን ዝጉምነዩ ነገራት አለውና ስለዚህ ኣብ ቋንቋ ክእለት መናእሰይ ነቶም በወጻተኛታት አምቅባል አምኻል ዘለው ኻፍቲ ኣብ ኢንተርኔት በቀጥታ ወጻተኛ ክረኽቦም ምግባር ክመጹ ኸለው ንሶም ድማ በተመጣጣኒ ዋጋ በት نعخص بزي مالت أوريدي سخاخت ترفيقا جن نعمون بزي جود نتوم بس حتى عديون بزي جود استمتعت أنا قرب غيركا تي واقعون بعلو مالتي واقع سلزلون سون غيركا عدخا مفلات كسر حلمون كجباء لو طرح لأن حدنا مفلات كم زلوا خوين مالتي تبو كيتاشون لو مزنا برنا صاني حت بزي تنزازم تبوي يعني الله زخبركم تخطاتلتي مدبنا نلومي زنبرنا صانحتنا تخطاتل وز صنحكم زمسل نيرو ابناي لومي مسن دانا سلست زعباتات تداسيسنا نيرنا مجمار هنصات معرفون فرتي بيشوفتون ملختي قداماي مينستر ابي احمد نزرانالو تقداماي زعبانا نيرو بمقصال كا كوميشن هاغراو زته قدم مدلاوتون اتي كوميشن اب موداتا كا 4500 تساتفتي زترخبلو غباء نمصواعون ان تقارب كم زركب مغلاصو العلنا زلعلنا يو رئسي ينيرو بمقصال اب موداتا كا ሃይማኖታውያንን ባህላውያን በዓላት ንሕድሕዳዊ ማሕበራዊ ምትእስሳርን ንምስሊ ሃገርን ዓውዲ ቱሪዝምን ዘለዎም አበርክቶ ዝዳህሰስናሉ ዛዕባ እዩ ነይሩ ንሎሚ ዝነበረና ምስል በዚ ክንክንብትሞ ኣብ ዝቕጽል ምድላው ብኻልእ ፕሮግራም ክሳብ ንራኸብ ሰላም